بعال سره أنبسا بني بعال سره أنبسا بني بعال سره أنبسا. سلام كم يتخونوا كبرات تخطاتلتي سي ام اكسترا شو على توزينا سبورت حزنا لكم قريبنا لنا نمكتتا لكم بقبرنا عندهم 4 ኤርትራውያን ተቀዳደምቲ ንክለብ ሲአይ ወኪሎም ሳተፉ ዘለው ዙር ለአቪነር ሎምሶኒ ካብ ሳርቦርጅ ሮንቻምፕ ክሳብ ቻምፓጂኒ ብዝርጋሕ ክልተ መድረኹ ቀፂሉ ካይዱ ተቀዳደምቲ 184.5 ኪሎ ሜትር ሸፊኖም ዛፈለማ ፈታኒ ዘይነበረት ምስ ግዜ ግን በዳይ ተዓቅበት ዘጠቃለለ ውድድር 1696 ጽሕባር ነይርዋ ናይ ምሕኳር ክእለት ዝነበሮ ሄንሪክ ፔደርሰን ድማ ብ4 ሰዓትን 10 ደቂቃን 42 ካልኢትን ግዜ ንውድድሩ ዘይተቀጻጻ ክዕወተሎን ከሎ 29 ካልኢት ዝድሓረ ስሎቬናዊ ጋል ግሊቫር ከዓ ካልኣይ ኮይኑ ኣትዩ ኤርትራውያን ተቀዳደምቲ ዝሓዘዎ ደረጃን ክርአ ዓወት ኣማን ብ1 ደቂቃን 44 ካልኢትን መበል 33 ደረጃ ክስራዕ እንከሎ 2 ደቂቃን 34 ካልኢትን ደውን ጌናዎም ዘርኣይ መበል 85 ብ3 ደቂቃን 18 ካልኢትን ዝድሓረ ያፌት ሙልጌታ መበል 114 ብ5 ደቂቃን 8 ካልኢትን ዝተበለጸ ኣኽሊሉ ኣረፋይነ ከዓ መበል 122 ተርታሒዞም ውድድሮም ፈጺሞም ብጫናይ ግዜ ማልያ ዴንማርካዊ ሄንሪክ ፔደርሰን ብ4 ሰዓትን 10 ደቂቃን 42 ካልኢትን ግዜ ይቅልስ ኣሎ ኣብዛ ልብሲ ናሆም ዘርኣይ መበል 100 ዓወት መበል 109 ያፌት ሙልጌታ መበል 118 ኣኽሊሉ ኣረፋይነ ከዓ መበል 121 ተሰሪዖም ኣለዉ ስሎቬናዊ ጋል ግሊቨር ብ30 ናይ ነጥቢ ማልያ ሎሚ ዘመዝገበ ዓወት ለቢስዋ ዴንማርካዊ ሄንሪክ ፔደርሰን ከዓ ካልኣይ ኮይኑ ይስዕቦ ቤልጂማዊ ቲም ሬክስ ብ11 ነጥቢ ብሉጽ አንበሳ ዓቀብ ናይ ዝውድድር ዘሎ እዩ ናይ ትሕቲ ዕድመ ኣብ ትወሃብ ማልያ ዴንማርካዊ ሄንሪክ ፔደርሰን ብ4 ሰዓትን 10 ደቂቃን 42 ካልኢትን ግዜ ኣብ ፖዲየም ደይቡ ኤርትራውያን ተቀዳደምቲ ኣባላት ናይ ክለብ ሲአይ ዝኾኑ ያፌት ሙልጌታን ኣኽሊሉ ኣረፋይነን ድማ መበል 50-51 ደረጃታት ኣብ ታማልያ ሒዞም ብ12 ሰዓትን 35 ደቂቃን 20 ካልኢትን ሃገራዊት ጋንታ ብሽክለታ ዴንማርክ ጌና ኣብ ቅድሚ ተገዲማ እዚ 7 መድረኻት ዘጠቃለለ ውድድር ትመርሖ ካልኤቲ ቤልጅየም ሳልሰይቲ ድማ ዓባይ ብሪጣንያ ኣለዋ 4 ተቀዳደምቲ ዝሓቆፈት ክለብ ሲአይ ናይ ስዊዘርላንድ ድማ ካብ 24 ናብ 21 መሰለስተ መሳልል ሓኺራ 21 ሰንቲግሬድ ኩነታት ዝንበቦ ዘሎ ዝላ ኣቪነር ጽባሕ ካብ ሙቻርድ ተበጊሱ ኣብ ፕላቲው ዲ ሃቭተቪለ ብዛዘን ውድድር ሳልሳይ መድረኹ ክሰላሰል እዩ እዛ ውድድር ተቀዳደምቲ 2141 ጽፍሕ መሬት ዘለዋ ምስ ምዃና ካብ ተንተላለየን ዘለዋ መድረኻት ጽንክር ዝበለት ኮይና ክትቀርብ እያ ኣብ በረኽ ትዛዝም ምስ ምዃና ድማ ንናይ ዓቐብ ተቀዳደምቲ ተርብሕ ኮይና ክትርከብ እያ እዚ ከምዚሉ እንከሎ ኤርትራውያን ፕሮፌሽናላት ተቀዳደምቲ ዘይተሳተፉ ዘለው ዙር ቮልታ ስፓኛ ሎምሶን ብናይ ሳልሳይ መድረኽ ዝቀጽለሉ ብዓወት ቤልጂማዊ ወንት ቫን ኣርት ተዛዚሙ እዛ ካብ ሉሳ ክሳብ ካስቴሎ ብራንሶ 191.2 ኪሎ ሜትር ዝንውሓታ ውድድር ተቀዳደምቲ ኣብ ሰዓት 4.869 ኪሎ ሜትር እናተጓዓዝዮም መዛዘም ሕጻጽ ረጊጾም ተቀዳዳማይ ክለብ ኣፔሲን ዲሲዮንኪ ካዴን ግሮቨስ ኣብ መወዳእታ ዝተገበረ ርብርብ ብናይ 6 ኡስካል ይድሕሩ ካልኣይ ኮይኑ ኣትዩ ጌና ብጫማልያ ናይ ዝውድር ቤልጂማዊ ወንት ቫን ኣርት ብ10 ሰዓትን 5 ደቂቃን 59 ካልኢትን ኣሕሊፎ ይሃባን ዘሎ ኣብዛ ማልያ ኣሜሪካዊ ማክናልት ብራንደን ካልኣይ ይርከብ 21 መድረኻት ዘጠቃልል ካብ 1-3 ዓበይቲ ዙራት ብሽክለታ ዓለምና ዝኾነ ቮልታ ስፓኛ ጽባሕ ብናይ 4 መድረኹ ቀፂሉ ክዕሉ እዩ ተቀዳደምቲ ከዓ 170.5 ኪሎ ሜትር ክሽፍኑ እዮም ተኸላኻሊ ቻምፒየን ቲም ዊለርስ ማቴጅ ሞሪጅ ኤድቫልድ ቦኣሰን ሃገንን 3 ሓፈሻዊ ተዓወት ነበር ኣብ መጀመር ዙር ነዊ 2024 ربع 28 نحاسه ክሳተፉ እዮም تعوات قتلة مالها نايز عم الزور فرنسا إيرترا بنيام جرمايون أكل نايتي تفتح ودر بيلجيم كخونيو كورس نايتا مريت بيلجيم هولندن زكيرون كوني ولتر ناي مدرخ ودر كافلم وكتعاتهم كله ناي كلاسيك تقلادم تستلالويو زورنا وي حرمس كرما معرب جرمن جرا ديسبرغن بزكير ودريو مغارجو كعصو ازرو 28 نحاسه كابريم ستبغيسو اب بيلزن بقبيل غعزو كجمريو بصرغياتات ليمبورغن ليجن بموساد تقلادمتي نغمغم بحري علم باي سلينجر برغن ግዜ ሂቦም ክሪቦ እዮም ኣብዚ ከዓ ብዙሕ ሰዓት ዘጥፉ ምስ ምዃኖም ነታ ተቐጽል መዓልቲ ኣብ ቴሴን ደሎ ናይ 15 ኪሎ ሜትር ውልቃው ናይ ግዜ ፈተና ምስ ደኸሞም ከሰላስልዋ ክግደዱ እዮም ሳልሳይ መድረኽ ዓርቢ 30 ነሓሰ ኣብ ምዕራብ ፍላንደርስ ዝካየድ ኮይኑ ካብ ብላንክበርግ ናብ
ኣርዶይ ዝጓዓዝ ጽርግያ እዩ ከም ዝፍለጥ ኣብዛ መድረኽ ዝሓለፈ ዓመታት ጽንክር ዝበለት ኮይና ቀሪባ ይኹን እምበር ሓበን ኣፍሪቃን ሃገር ኤርትራን ንጉስ ቅጽበታዊ ውድድር ቢንያም ግርማይ ከዓ ዝሓለፈ ቱር ዲ ፍራንስ ብሰለስተ ናይ መድረኽ ዓውታት ኣብ ምድብ ነጥብታት ብሓፈሻ ዓወት ጸብለል ምባል ዋይርስዕን ምህላው تعوات قطريا مالها بنيام جرماي قال بقالو نتزل على زلاقነት ዝዓለመ ዝረነወ ዝያዳ ሓምላይ ሕብሪ ክብኡ እዩ እዚ ድማ ዝለዓለ ቀጠልያ ውድድር ናይ ዓመት ገብሩ ምዃኑ ምግላጽ ዘድልይ ይኮነን ቢንያም ግርማይ ኣብ ዝረነወ ምስከም በዓል ዲናን ግሪንዌይ ግን ፋቢዮ ጆኮብሰን ኣርኖልድ ደሊ ጆናታን ሚላን ፊልባሃውስን ሳምቢነት ኣርኖልድ ደማረ ዝኣመሰሉ ብሉጻት ተቀዳደምቲ ብዛ መድረኽ ዝገብሩ ርብርብ ልዕሊ ማንም ተጠማት ዘሎ እዩ ራብዓይ መድረኽ ፔሎቶን ካብ ሆላንድ ኦስትበርግ ናብ ምብራቅ ፍላንደርስ ኣብ ዝርከብ ኣልተር ኣብ ጽፍሒ ጽርግያታት ክጓዓዝ ከሎ ነቶም ቁጡፋት ተቀዳደምቲ ካልእ ዕድል ክፈጥረሎም እዩ ኣብዛ ዛሚት መዓልቲ ሰንበት ሓደ መስከረም ግን እቶም ናይ ክላሲክ ተቀዳደምቲ ድሕሪ ምስ ህዝቢ ምልላዮም ናብ ፍላሚሽ ኣርደንስ ብምቕናዕ ክሉይስበርግ ኣውድ ክሩስበርግን በርግ ቴው ኣውትን ሓዊሱ ዓቐብ ዘጠቃለለ ውድድር ክጽበዮም እዩ ደንደርበርግ ሙር በስበርግን ኦንከርዘለ በርግን ኣብ ጀራርድስበርግን ኣብ ዝካየድ ናይ ውሽጢ ዓዲ ዙርያ ተቀዳደምቶም ኣፍቀርቲ ብሽክሌታ ባንቀውታ ጽበያዋ ዘለው መዓልቲያ ፕሮፌሽናል ተቀዳዳማይ ክለብ ዩኤኢ ቤልጂማዊ ቲም ዊለንስ ስሉስ ቻምፒየን ዝረነወ ኣብ ጀራርድስበርግን ራብዓይ ክሮስን ምዝጋብ ዕድል ክህልዎ ከም ዝኽእል ድማ ይግለጽ ካልኦት ክልተ ተዓወት ናይ ዝፍቱ ዙር ነበር ማቴጅ ሞሪችን ኤድቫልድ ቦአሶን ሃገንን ኣብ መጀመርያ ናይ ውድድር ክጽምብሩ ምዃኖም ድማ ይትንተን ኤርትራዊ ቢንያም ግርማይ ሚላኖ ወይ ደላይ ዝኣመሰሉ ቁልጡፋትን ሓያላትን ተጻወት ግን ነዞም አከታቲሎም ቻምፒየን ዘበሉ ተቀዳደምቲ ብቀሊሉ ከም ዘይርእዎም ተንተንቲ ናይ ብሽክሌታ ይረድኡ እዚ ጥራይ ዘይኮነ ጃስፐር ስቲቨን ማክሲም ቫን ጊልስ ቪክቶር ካምፔናርትስ ፔን ሄሊ ስቴቫን ኩንግ ወይ ቫለንታይን ማዶስ እቶም ኣብ ግዚኦም ዕውታት ዝነበሩን ሓደጋ ክወድቆም ከም ዝኽእሉ ዝያዳ ይሕብር ዝበዝሐ ጋንታታት ገና ናይ ምስታፍ ዘቕረቦ ዕድመ የለን ብርክዝ በላ ግን ንኤርትራዊ ቢንያም ግርማይን ምርኣይ ስእሊ ምስ ኮስታክ መጻ ከም ዝኽእል ይሕብር ስለዚ ዝድሮ ዝናቕ ውድድር ብኩሉ መለክዕታቱ ዓብ ኮይኑ ክቐርብ እዩ ብዙሓት መስሕብ ቱሪዝም ድማ ብኣካል ንምዕዛብ ተበጊሶም ምህላዎም ኣካየት ናይቲ ውድድር ይረድኡ ጎኒ ስፖርታዊ ባህር ናይቲ ውድድር ዝረነወ ነቲ መትከል ዘላቕነት ብሓባርነት ፀረየ ዘላቕ ውድድር ብሽክሌታ ንፅዕር ዝብል ጭርሖን ተመሪሑ ክኽፈት ዝሓለፈ ዓመት ድሮብ ቁሸት ተቀዳደምቲ ንጓሓፍ ጋንታታት ዝኸውን ንኣካቢ ምትእትታው ዝለዓለ ኣጠቓቕማ ቅረብቲ ውሽጢ ዓድን ህልዋት ህንፃታትን ከም እውን ምቹ ኣጠቓቕማ ዲጂታላዊ ርክብን ዘጠቃለለ ሓበሬታታት ክመሓላለፍ እዩ ኣብዚ ውድድር ቢንያም ግርማይ ዓወት ሒዙ ክወፅእ ድማ ንሕና ምንዮትና ንገልጽ حلاو لدا تاغرايت غانتا سويزرلاندن ኢጣልያዊት ክለብ ኢንተር ሚላን ያን ሶመር ካብ ኣግራው ጾታታት ጥሮታ መውጽኡ ገሊጹ ወዲ 35 ዓመት ያን ሶመር በትራንስፈር ማርኬት ዋግኡ 5 ሚሊዮን ዩሮ ዝግመት ኮይኑ እዚ 183 ሰንቲሜትር ዝቕመጡ ሓላው ልዳት 30 ጉንበት 2012 ንሃገራዊት ጋንታ ስዊዘርላንድ ወኪሉ ቀዳማይ ጾቱ ድሕሪ ምክያዱ ክሳብ ሕጂ ቀዳማይ ሓላው ልዳት ዛግራይት ጋንታ ኮይኑ ክጻወት ምጽኑሑ ይፍለጥ ሶመር ንስዊዘርላንድ ኣብ 94 ጾታታት ወኪሉ ክጻወት ከሎ 92 ሾቶታት ተመዝጊቡ ኣብ 35 ጾታታት ድማ ክሊን ሺት መሓዝ ካብ ጾታታት ኣገሩ ጥሮታ ወፂኡ ኣብ ክለብ ጥራይ ከተኩር ወሲኑሎ ያን ሶመር ኪኖ ጥሮታ መውጽኡ ዝኾነ ዝሃቦ ተወሳኺ መብርህ ዘየለ ኮይኑ ኣብ ዝቕጽል መዓልታት መግለጽ ክህበሉ ትጽቢት ይግበር فرنساوي تقعي أرسنال نبرنا سلطان أغرايد غانتا فرنسا تحت 21 عمد تيري هنري نتيام منبر سلطان أغرايد غانتا فرنسا تحت 21 عمد محول علكم سرزو تغليتو كونترات تيري هنري مزاني من سيات أغرايد غانتا بكلتش 25 يزبك هنري مغنيات كونترات مفرس يوزي غلص أخوينو نايولكو قداي مخانو بن معك ناس دينا يغلص ألوا هنري نزا أغرايد غانتا مريحا ودر أولمبيك باريس كلتش 24 بلوص بقعد بمن صبرا كسا فتصامي كبصحا زخال خوينو أب قطن فتصامي بعال غزي تغلص اسبانيا ترتعو بور مدالة حيزو مزاوي ذكر هنري بزعبا زمسرازو علمس فدرشن كعس أقول فرنسا فيليب ديالو تزراري ومهلاون قليتلو دحر الزينة مزرقوحو هنري على فدرشن كعس أقول فرنسا ديالو بزعبا تزراري من لنا نزع الدل زفتر اللي بتعمية زمزقنو أبو أولمبيك بلوت ودري حليفنا بور مدالة تسليمنا زازمناو كاب زخر عن نفت ساميتات هوتيو دقفتون زير الساعة زخري قديفهم ليوم قبل نايس نبت كالات أسعبو تفانيو فدرشن كعس أقول فرنسا فيليب ديالو دحر قرب معالتات تكاين رأسلت أنكم وزو مخانوم قليت الله
جرمناو أكفافال بارسا إلكاي غوندوغان دحريا بارسا تصنحو تصنحوت ناب كلوبو نبر مانشستر سيتي كملس دلاي كم زلو تغليصو مانشستر سيتي سلوساو عود كتمزغب كلاه كاوسن تصاوتا زنبر إلكاي غوندوغان نايتي تصنحوت مدمدمتا بمقبار ناب بارسا كيد كصاو دحر موسانو هيوتنو كام بكم زحسبو زي تصنحو كوينو بارسا ون مس مصادان اولمو اگداسنت غوندوغان كم زي ترعان زحلق هاغرايت غانتا جرمنا كافالي كاب نو كام بكلك دلاي مزري كتحزو دلاي بلان غوندوغان نابتا دحري 7 ዓመታት ጻንሑ ዝገደፋ ኣብ ኢትሓድ ዝመደብራ ማንቸስተር ሲቲ ክምለስ ድላይ ከም ዘለዎ ምስ ተጻዋታይ ቅርበት ዘለዎም ወገናት ኣብ ዝገልጹ ዘለዉ እዋን ኣሰልጣኒ ፔፕ ጓርዲዮላ ድሕሪ ማለምቲ ኦስካር ቦ ነዚ ብልሕ ተጻዋታይ ኣብ ክለቡ ክጽምብሮ ድላይ ከም ዘለዎ ይግለጽ ኣሎ 33 ዓመት መልኡ ዘሎ ጉንዶጋን ኣብ ባርሳ ዝሓለፈ ዓመት ኣብ 51 ጾታታት ብምስላፍ 5 ሽቶታት ክቁጽር ክኢሉ ነይሩ ጉንዶጋን ድሕሪ ውድድር ዩሮን ኣብ ባርሳ ዝተመለሰሉ ሓድሽ ኣሰልጣኒ ባርሳ ሃንስ ፍሊክ ኣብ ልዕሊኡ ዘርኣያ ተሓዛ ሕጉስ ኣይኮነን ምዚ ኣብ ዝጋጩ ሓበሬታ ድማ ኣሰልጣኒ ሃንስ ፍሊክ ሎሚ ንጎ ብዛዕባ ኩነታት ኢልካይ ጉንዶጋን ኣብ ዝተሓተተሉ ኣወንታዊ መልሲ ብምሃብ ጉንዶጋን ኣብ መሳርዑም ክጸንሕ ከም ዘልዩ ገሊጹሎ ሃንስ ፍሊክ ኣብ መግለጺኡ ኣብ ባርሳ ዝጸንሕ እዩ ዝመስለኒ ኣብ ናይ ቀዳም ጾታና ካብ መሳርዕና ወጻኢ ነይሩ ግን ዘይምቹእነት ስለ ዝተሰምዖ ኢና ይዕሪፍናዮ ምስኡ ተዘራሪብና ኢና ጽቡቕ ርክብ ኣካይድና ኣብ ባርሳ ክጸንሕውን ድላይ ምዃኑ ሓቢሩሎ ክብል ገሊጹ እንተኾነ ገለ ጋዜጣታት እስጳኛ ምስ ተጻዋታይ ቅርበት ካብ ዘለዎ ምንጭ ጉንዶጋን ወኪሉን ኣብ ባርሳ ተወዲኡ ምህላውን ናብ ካልእ ክለብ ንምስጋር ቀዳማይ ኣመራጺ ሂቦም ምህላዎምን ገሊጸን ካብ ማንሲቲ ወጻኢ ንምስጋር ጉንዶጋን ጥቀስ ክለብ ናይ ጆሴ ሞሪኖ ፌነርባቼያ ወዲ 21 ዓመት ሞሪኖ ኣብ ጉንዶጋን ልዑላድ ነቆዘሉ ኮይኑ ኣብ ዝክራማት ንካላገር ሴንቺ ዩሱፍ ኤል ነሲሪ አልቅንሰንትን ሚክሲሚን ሰንክ ቶስንን ዝኣመሰሉ ተጻዋቱ ዘለዋ መሳርሒ ሒዙ ንምዕባለታት ጉዳይ ጉንዶጋን ይከታተል ከም ዘሎ ይግለጽ ካብ ዝበለጹ እንግሊዛውያን ተጻወቱ ነበርን ናይ ሕጂ ተንታን ፕሪሚየር ሊግ ጋሪ ሊኒከር አርሰናል ንኣጥቃዒ ብሬትፎርድ ኢቫን ቶኒ ከተፈርም መኺሩ ዝሓለፈ ዓመት አርሰናል ቻምፒዮን ምዃን ጥር ዝበፂሓ ዝነበረት ኮይና ኣብ ቦታ ቁጥሪ 9 ተጻወት ልዑል ሸቶታት ናይ ምዝጋብ ዓቕሚ ዘለዎ ጥቃዕን ምፍራም የድልያ ከም ዘሎ ብዙሓት ተንተንቲ ኣብ ዝገልጽሉ ጋሪ ሊኒከር ነዚ ርእይቶ ኣድሚቆ ይርከብ ኣብ ትሕቲ ሚኬል ኣርቴታ ነዚ ዓመት ስፖርት ጀመረት አርሰናል ብሸቶታት ሳካን ሃቨርትስን ንወልቭስ 2-0 ብምርታዕ ሳልሳይ ፈተነ ቻምፒዮንነት ጀሚራ ኣላ ኣብዚ ዓመት ስፖርት ኣርቴታ ሓላፍነት መስመር መጥቃዕቲ ክለቡ ኣብ እንግዳዓ ካይ ሃቨርትስ ኣውዲቑ ዘሎ ኮይኑ ንገብርኤል ጆሱስ ድማ ከም ተጠባቂ ካይ ሃቨርትስ ሒዙ ይርከብ ጋሪ ሊንከር ኣብ ሬስት ኢስት ፉትቦል ፖድካስት ኣብ ዝገበረው ጻንሖት ኣብ ኣርቴታ ንኣጥቃዒ ብሬትፎርድ ኢቫን ቶኒ ምስ ዝዕድጎን መስመር መጥቃዕቲ ኣርሰናል ልዑል ድርዒ ዝህብ ምዃኑ ገሊጹ ሊንከር ታብ መግለጺኡ ንቶኒ ብጣዕሚ ዝፈትዎ ልዑል ተህዎ ዘለዎ ተጻዋታይ እዩ ኣርቴታ ካብ ዘለዎ ተጻዋቱ ዝህቦም መላጺ ዝተዓጻጸፈ ውጽኢት ክህቦ ዝኽእል ተጻዋታይ እዩ ክብል ገሊጽዎ ሊንከር ቀጺሉ ልዑል ሓደጋ እዩ ዝፈጥር ልዑል ምልክት ኩዕሶን ቴክኒካዊ ዓቕሚ እውን ኣሎ ንኣርሰናል ዝበቂዑ ክብል ደምዲምዎ ንሪኢቶ ሊንከር ዘድመቐ ተንታኒ ማይክ ሪቻርድስ እዩ ነዚ ናይ ቅድም ተኸላኻሊ ማን ሲቲ ኣነ ከይደ ዝዕድጎ ዝደሊ ተጻዋታይ መን እዩ ትፈልጡ ኢቫን ቶኒ እዩ ኣብ ኮንትራቱ ዝተርፈ ዓመት ጥራይ ብምዃኑ ብ15 ሚልዮን ክትረኽቦ ትኽእል ኢኻ ክብል ገሊጹ ቶኒ ኣብ ፕሪሚየር ሊግ 36 ጾታታት ኣብ 85 ጾታታት ኣመዝጊቡ ዘሎ ኣጥቃዕ እዩ ብሬትፎርድ ንውዕል ቶኒ ተወሳኺ 2 ዓመት ብምንዋሕ ل3 ዓመታት ኣብ መሳርዓ ከተጽንሖ ውዕል ኣዳላትሉ ትርከብ ማንቸስተር ሲቲ ንኣከፋፋሊ ኣሮሪ ሄርናንደዝ ሓድሽ ውዕል ንምቕራብ ኣብ መሳርዓ ካብ ዘለዉ ተጻወቲ ዝለዓለ ዝኽፈል ተጻዋታይ ንምግባሩ ትሰርሕ ኣላ ሮዲ ኣብ 2019 ካብ አትሌቲኮ ማድሪድ ናብ ማን ሲቲ ዝተሰጋገረ ኮይኑ ኣብ መሳርዕ ሲቲ እቲ ዝያዳ ገዳስ ተጻዋታይ ምዃኑ ይዝእመነሉ ሮዲ እስጳኛ ንዋንጫ ኤውሮጳ 2024 ኣብ ዝተዓወተሉ ዘንጸባረቐ ብቕዓት ብሉጽ ተጻዋታይ ዝውድር ኮይኑ ምስያሙ ይፍለጥ ማንቸስተር ሲቲ ንሮዲ ኣዳላትሉ ኣብ ዘላ ሓድሽ ኮንትራት ሰሙናዊ መጠን ደሞዝ ኣከፋፋሊ 375,000 ንሰሙኑ ምዃኑ ጋዜጣ ዘሳን ትሕብር መሰረት ተንተንቲ ፕሪሚየር ሊግ ማን ሲቲ ኣዳላትሉ ዘላ ውዕል ማን ሲቲ ኣብቲ ንደብሮይና قريبات وزلا استمحاشه وعل اب سمع كتبتصح زحلالخ كون كم زخل اب زغلصلو زلو غازيطا زلا سانغن مان سيتي اندوبرين مسمعوات واناچو زتحزازيلو علمتن مقش زلو وعل عدالاتلو مهلوات تقلص وعل كيفن دوبرينا ام مانشستر سيتي زمت عامه سبورتيو زبق
بمسرت مجلسات غازيتات إيطاليا تقع تشيلسي روميلو لوكاكو نام نابولي نمتصنبار تقاريبو مهلاون مسر مسجار أوسيمن ناب تشيلسي جن كم تزدلي سجون كم زيلن قليتسن روميلو لوكاكو أب تشيلسي على ما يكاب زقبول تسعة تقينو كم مرب تشيلسي دحر موتو بلاك أحمس كلبات رومان إنتر ميلان بمتصوات كلتا عمس سبورت دحر ملافو أب تشيلسي أب استمرسلو تشيلسي مسنايتات إسنا حر عمد قانتال لمدقبرا فكراتو المسنا حيفلت قداي أوسيمن مسجار لوكاكو زخون زر خبزي بلو مخانو استقل تقينو تشيلسي مسجار أوسيمن أم علبي أب مبصح أب تزراربلو زلا قدامنت انقفات كوين زلو تصاوتاي زرخو عمتاوي 11 مليون كفليت أزيل علبو مخانيو أوسيمن زغفلو متين دوموس قدل زخيل تشيلسي بقوا مستفرمو مخانو وكيلو أب زغلصلو تشيلسي قديمانو أوسيمن بلق أحد مفرام بقعتو رأيه زمت كرامات كتفرمو دلاي مرأيا فلياتو ماتبيبو ماب زمت معالتات أم مدمدمتان مبصح تشيلسي أب العل صار تركب نابولي تمال سنبت بيلاس فيرونا بقفي حسلس تبزيرو دحر مدحقا مزلنا تشيلسون بمانشستر سيتي كل تبزيرو بمرتعة أب زقربا معالتات زربن كزازما زقددن وصيت مخانو تنتنت بمقلاص كلتين قداي زومات كعتي زازيمن أب كلاي صوتا كركبولن كسرحا مخانن يገልጹ زخبركم تخطاتلتنا نحجي حزنا لكم زقربنا زينا سبورت إذا كتكتاتلو صنحكم يو أبز قصل نكتالكم أيتو قارصون قالقون سلازلو اتن 4 حقتات شير لايك سبسكرايب كومنتايت زللون ودحانكم أمبسا بيبقى سر أمبسا أمبسا بيبقى سر أمبسا أمبسا بيبقى سر أمبسا